ሰላም አሁን ማለት ቪዲዮ ነው። ትግራይ ክልል ጊዜያዊ አስተዳደር ፕሬዝዳንት ሌተናል ጀነራል ታደሰ ወረደ ከመሻ ወደ አዲስ አበባ መግባታቸው ተሰምቷል። ከሙን እንታይ ዝባል ዘሎ በቃ ናይ ኩሎም ጸገማት ናብ ትግራይ ዘሎ አነ ቁልፊ መእሰሪ ኣብ ስልጣን ዘሎ ጉዳይ ይመስል ሰራዊት ትግራይ ከፍርስ ደላ አብይ አህመድ ምንታ ትግራይ ከጥፍ ምክንያቱ ሰራዊት ትግራይ ከፍርስ ትግራይ ከጥፍ ይኽእልን የሁንኩም ጀምሳሰሉ ቪዲዮታት አለው ሐደሽ ቤተሰብ ታሪኩም ለቻናል ኩልኩም ሰብስክራይብ እና ጎርኩም ጀምሮ ኮራጻጽዚ እስከን خدናው ዞም ቪዲዮታት ዘለው ኮስረኩም እዛ ማህበራው መራኸቢ ኤርትራውያን አጉያ ዝቀነየት ናይ ቲክቶክ ቪዲዮ ክምልሰሉ ግደደ ቀይ ባህሩን ከኤርትራ ለማስመለስ መዋጋት አይተጠበቅብንም መሽናት ነው እንጂ መሽናት ብንሸናባቸው ራሱ ታራርገናቸው እዛ ባህር ውስጥ አንከታቸው እዚ ምዝ መደብና ዘይምጥን ህላል ያቆልዓኳ እንተኾነ ብድሕሪኡ ዘለው ላእኽቲ ኣዝዮም ስለ ዘገድሱኒ ቆልዑ ከየጋግየልና ክምልሰሉ ግደደ ነዞም ከምዚኦም ኦቶ ክግልቦም ከለኹ ድማ ኬፍ እንዲ ዝህበኒ ብዝርድኦ ቋንቋ እንዳተርጎምኩም ጋብዙለይ ከይሃድመኩም ሓዙለይ እዝኑ ደግፉለይ መልሰይ ነው حاوبو خباچا زالو من الكا زلخ بحر تبل قتاليت قال غبراويت كغبرا نسحل مزمته انه الكا تغادا لاي شعبيا كاب سفرانا بس بولو خيلو وصيو ايد كان لعل التقنداف مسبولمو چقونن يلي ايدون لعل مسبله زتسورت لبنا نبورا معراريو اجوخا نسخه اهيا يكون كان سبي خايلو عدلنا مدرخ مسفطرلو انه له مدهانيت كوست تاثيرو زقنيمو حشوكا تباهيلو خاب اغر عراد زتفتح مجنون كمسل بتحواس انغدعو حساب زسلع قمش غيرو ناتقوصاصي ازيو زنايلو الجنرال كا تفضل باچ ادبلي باچ مخيف لو مبحريلو انتليخوكا كورت مكادلي خمزلو استوعل انا كنا ريتاتي ويانا كون درتا ريا كوي وجرات كوي زي خدان تخدن للو غجله ابو تግራይ ዝነብር ዴት ግራዋይ ከበሊ መግራት ጆን መዲድ ስኢለሙ ነው መዲድ ይለሙ አተሐሰስቦ መጣሐኒ መዲድ ማለት ግልገል መጣሐኒ በትርጉሙ ስኢል ካሁን ካሰብቶ መጣሐን ትብሎ ሩሱ ጾግርምበር ሐሳብ ይውልኝ ስለዚህ ጆን መዲድ نقبرل لنا يحمله دوم تطاو يدلو تاينا غبرنا ينحدر نوعل فلطينا وصي كو غرع يخلي لمعات بجلا اكيو اي ملكتني يغرع استزغرعلو وسخه እንደገና ይገብረሉ ስለዚህ ስለንገብረሉ አይስማ ካይዳ ካዝለምቀነ መኪና ተጎጪዶ تأثيره ده اوكي ስለዚህ ዘግሮ አለ ጭንቅ ፍርሕ እዩ ደቅሲ ሓድሪ እንታይ ሕዝቅ አለ ሰካ ተጋርኩም ገጥሙ ሞለለው መኻለ ጋዕገል ጠምን ነርና ለሃምና ቀደምና ሕዝ ተጋሪም ገጥሙ ሞለለው ምስተጋሩ ከመገር ቀላ ፈልጣል አይና ነኸዲው ላ ሓወር አው ተሰክስገን ዝተቀመጣ ልምዓት ጉጅለ እየን ሓዘኒ አው ተሰክስጉ ዝተቀመጠ ነበር አቅምዶ ካድረዶ ገለታው ተቀመጠ እዩ Where come from? أنا لك لبن كابي متي فلتي أو استقمتي ندق معراب تجراي ندق والك أيت ندق معراب تجراي سليت لا صورة زنبرة توت نا صورة زنبرة الس كم زلوا عسبز خفلم زنبرة أكل حزي معراب تجراي بلله ود معراب بلبات تفنق لزلك حسام نقرك السمك فنقل دنيرهم نو انت فنقلوا እኛም ጫነቀን ኮሌት እንደምታኩስም ግራ ገባልኩ የዚህ የትግራይ ህዝብ ጠላት የታካቢ እንዳለም ግራ አይደንቲፋይ ማድረግም አልቻለም እኮ በቀላሉ ሚዲያ ላይ ያለንም ተቸገረ የትግራይ ህዝብ ተቸገረ ጉደኛ ትውልድ ነው የትግራይን ሪያሊቲ የማይገነዘብ ጠላቶች በትግራይ ላይ የሚያዘንቡት ዶቭ ዝናብ ጥላቻ ንግግር የጥላቻ ንግግር ትግራይ በክራይሲስ ላይ ክራይሲስ ለመጨመር የሚሰሩ አካላት እንዳሉ 3 ወር በፊት ከ3 ወር በፊት የተወሰነው ከ2 ወር በፊት 3 ወር ሆኗል ሰኔ አካባቢ ተወሰነ እጁ ላይ ይዞት ነበር ወደ እንዲህ የክራይሲሱ አንደኛው አካል ሆነ ማለት ነው እሱ የሚተማመንባቸው ጽፈት ቤት አካባቢ ያስቀመጣቸው ልጆች አሉ አይዞ እኛ በዚህ በሶሻል ሚዲያ ያው እኛ ተሰሚነት አለን ብሎ እዛው የከፈለው ያስቀመጣቸው ሰዎች አሉ
ባለሀብት ያደረጋቸው ልጆች አሉ አጠገቡ ቢሮ መቀለ ውስጥ እነሱ ተባብኑ አራታው እንደዛ ያደረግን ብንለው አልሰማም። የትግራይ ሰራዊትም ወታደራዊ ኮማንዶዎች አባላትም ሄደው ወስነው ሲሰጡት አድርግ እሺ ነው የሚለው ስብሰባ ላይ እሺ አክሱም እሺ ብሎ ነበር የዛሬው ነሐሴ አካባቢ። መቀለም ባለፈው ለምን አትፈጽምም ሲባል እሺ ፈጽማለሁ። የሰማዕታት ሐውልት ስብሰባ ሲደረግ መጥቼ ላነጋግራችሁ ሲላቸው ሰራዊቱ አንተ ጋር ለምንነጋገረው ብቻ አይደለም መምጣት ያለብህ ደብረጽዮን መምጣት አለበት አሉ። ዶክተር ደብረጽዮን መጣ። ጥያቄያችን እንደዚህ አይነት ጥያቄ አለ እንደዚህ አይነት ጥያቄ አለ ብሎ ሲጠይቁ እኛ እንደ ኮሚቴ ጨርሰን አስረክበናል። ጠይቁት እሱ እጅ ላይ ነው ያለው። አልፈጽመም ያለው ወደ ካቢኔ አድርጎ ሄዱ። መፈጸም ያልቻለው እሱ ጋር ነው። ፊት ለፊት ተጋፈጥ እዛው አለ። የሰማነው እንደዛ ነው። አጋፈጠው እዛ ላይ እጁ ላይ ይዞ ማለት ነው። ምን እስኪያደርግ ሁሉም እየወጣ ሰላማዊ ሰልፍ ማንም እንዲፈለጭበት ምን ሊያተርፍ እንደሚችል ከዚህ እኔ ሊገባኝ አልችልም። እንዲያም አንዳንዶች የሰማነውማ አፋር ያለው ይሄ ሐራ መሬት ምናምን እያለ አብይ አህመድ የሚቀልበው አፋር ያለው አንተ የምታግዘው ነው ብለውታል። አንተ እሱን ታበረታታለህ ብለውታል። በውስጥ አዋቂነት እነሱን ጭምር ታበረታታለህ ብለውታል። የሰማነው እንደዛ ነው። አሁን የት ነበርክ? የት ከርመህ ነው? ሰላማዊ ሰልፍ መጥቶ የአገር መሳለቂያ ሲሆን የትግራይ ህዝብ ሞራል አሁን ካሁን በቃው ሁሉና የሚያሳካ ጥሩ አትሞስፌር ተፈጠረ። ፖለቲካውና ወታደራዊ አዛዦቹ ጥሩ ስምምነት ላይ ደረሱ በሚባልበት ሰዓት የትግራይ ሰራዊት ጥያቄ አልተመለሰልኝም ብሎ አስፋልት ላይ ሲወጣ መንገድ ሲዘጋብ ምን የማን ጎፈሬ ስታበጥር ነበር ወረደ ቢባል ማንም መልስ የለውም። ይሄ ዛሬ መጥቶ በቃ በሙሉ ድምጽ ወስነና አይደለ የት ነበርክ ነው የት ነበርክ አድርግ ስትባል አላደርግም ብሎ እየተሽሞነመነ አንዴ እሺ እምቢ ማለት የለም ገና አይፈጽምም። ሰላማዊ ሰልፍ ሲወጣ ተደናግጦ ሄዶ ዛሬ በሙሉ ድምጽ ወስነናል ይላል። ጉደኛ ትውልድ ነው። የትግራይን ሪያሊቲ የማይገነዘብ ጠላቶች በትግራይ ላይ የሚያዘንቡት ዶፍ ዝናብ ጥላቻ ንግግር የጥላቻ ንግግር ትግራይ በክራይሲስ ላይ ክራይሲስ ለመጨመር የሚሰሩ አካላት እንዳሉ እኛም ጨነቀን እኮ ወዴት እንደምንተኩስም ግራ ገባን እኮ። የዚህ የትግራይ ህዝብ ጠላት የት አካባቢ እንዳለም ግራ አይደንቲፋይ ማድረግም አልቻለም እኮ። በቀላሉ ሚዲያ ላይ ያለንም ተቸገርን። ሰራዊት ትግራይ ከፍርስ ደላ አብይ አህመድ ምንታ ትግራይ ከጥፍእ ምክንያቱ ሰራዊት ትግራይ ከፍረሰ ትግራይ ከጥፍእ ይኽእልን ትግራይ ክጭፍጭፈ ይኽእልን ተጋሩ ክደፍረ ይኽእልን ሰራዊት ትግራይ ሓደ ዕንቅፋት እዩ። ስለዚ አምን ሰራዊት ትግራይ ከፍርስ ይሰርሐል። ትግርኛ ዋላ ይዛረብ ዘርኡ ዋላ ትግራይ ይኹን ዋላ ትግራይ ይዕበ ዋላ ትማል ሰራዊት ትግራይ ይንበር ዋላ ትማል ተጋር ለሕወሓት ይንበር ህዝብ ተግባር ግን ዕላማ ብልጽግና ሐይዙ ሰራዊት ትግራይ የፍርስ እንተልዩ ኮይኑ ትግርኛ ስለተዛረበ ዲኹም አይትፈርጅዎ ትብሉና ዘለኹም። ንሕና እኮ ዕላማ ኢና ንቃለስ ንሕና እኮ በሰላልፋ ኢና ንቃለስ ፀረ ህዝብ ትግራይ እንተ ኮይኑ ዋላ ትግራዋይ ይኹን ዋላ አምሓራ ይኹን ኣነ ዓይንታ ይመስለኩም ኣብዛ ህላወ ህዝቢ ትግራይ እዚኣ ኣብ ምጥፋእ ንእሽተይ እምኒ ዝድብር እንተ ኮይኑ ፀላእ እዩ። ልዕላውነት ህዝቢ ትግራይ ከይምለስ ዝፅዕር እንተ ኮይኑ ተፈናቐል ከይምለስ ዝፅዕር እንድሕር ኮይኑ ህዝቢ ትግራይ ሓለዋ ከይህልዎ ዝሰርሕ እንድሕር ኮይኑ ፀረ ህዝቢ ትግራይ ንዓይ ኣብዚኣ ንእሽተይ እምኒ እውን ዘቕብል እንተ ኮይኑ ብልፅግና እዩ። ንኣብነት ዓፋር ተዓጢቑ ዘሎ ሓይሊ ሰራዊት ትግራይ ምዕራብ ከይሰግር ዓርሰ ምሕዳር ህዝቢ ትግራይ ምዕራብ ከይሰግር ግዜያዊ ምሕዳር ትግራይ ምዕራብ ከይሰግር ሲ ኣይትሰግርንዋ ንብልፅግና ወኪል ኣነ እዩ ዝሕዞ ምዕራብ ይብለካ ኣሎ። ካብቲ ብልፅግና እንታይ እዩ ዝፈልዮ እዚ ሕዚ ውዕል ፍርተርያ ከይትግበር ምዕራብ ትግራይ ከይምለስ ዝገበረስ ህወሓት እዩ ኢሉ ብእንግሊዝኛን በአምሓርኛን ፀረ ተጋሩ እዋን ኮይኑ ንፀላእ ዘራይ ኮይኑ ዝሰርሕ ሓሳብ ዘይነበሮ ህዝቢ ትግራይ ነይረ ሓሳብ ዘይነበሮ መኸተ ነይረ ህዝቢ ግና ሓሳብ ዘለዎ ናብ ብልፅግና እየ ዝብል ዘለ ሓይሊ እንተኮይኑ ብልፅግና ግን ጨፍጫፍ እዩ። ጠበቃን ዲፕሎማት ናይ ብልፅግና ኮይኑ ዝሰርሕ እዚ ትግራዋይ ስለ ዝኾነ ግደፎ ኣብይ ኣሕመድ ኦሮሞ ስለ ዝኾነ ውቆሶ ዝበሃል ናይ ፖለቲካ ዓላማ ነሰላልፋን የለን። ትግራይ ምድሓን እዛ ናይ ጥፍኣት እዋን እዚኣ ንምምካት ንእሽተይ እምኒ ዝድብር ከዓ ኩሉ ፈታው እዩ። ኣምሓራ ይኹን ኦሮሞ ይኹን ኤርትራዊ ይኹን ግዛዕ ይኹን ሰሪሕና ሃዚ ፅሙደ እንትንድግፍ ኣብ ብርሰት ህዝቢ ትግራይ ኣብ ጥፍኣት ህዝቢ ትግራይ ንእሽተይ ድኾን የድሕንና ኢልና ስለ ዝሓሰብና ኢና ንዕላማና ኢና ንኣተው ዘለና ትማሊ ህወሓት እንታይ ዝውቀስ ነይሩ ፀላእ በዚሑ
سلسلة سندقران تخيبنا نمتاي بوليتيكا سرح لي سرحهم نمتاي دبلوماسية سرح لي سرحهم يلو تمال زنقف زناره هذا عندك أنا طلع أنت قد نسكت توصل وتان تخفت كيو نمتاي يا زي تخببنا يلو سيقط ملك عالم زيش بوليتيكا خوينو زيش نفالك قرب يقبا تمال فانو من قد مرحنا يبلص قلنا خوينو تقاقي أتي نحر تقراي شفشف خوينو لا تشفشف حتات هذا قلنا زي تراسحيو مستقراي أنت عرخس مسفانو نمتاي تعرق نمتاي فانو وصل عادي تقبرو خيدا أنت أتمثل الله يمسلكم تاطم نحو حتى دحين دحر كوينه تام عرام ملاس حو حتى دحين دحر كوينه هو حتى قرايب مدحنا بوليس كورن زنون عريزة أنا خير نحر كوينس هو حتى كفر سلندل ناس سلطان كلمة سلندلس كحو حتى دحينس ولا بلصقنا تقرا يورر كحو حتى عزيو زحزن ፍጻመ አብይ አህመድ ሰራዊት በፋኖ አንዲት ታጋይ ላይ የወሰደው እርምጃም የአማራን ህዝብ ሊያስቆጣ የሚችል ከፍተኛ በደልና ጭካኔ የታየበት እንደሆነ እየተነገረ ነው። ንህዝብ አምሓራ ዳግም እንደገና በቁጣን ብነድርን ክልዓል ዝገበረ ዝሕዝን ፍጻመ እዚ ፍጻመ እዚ ፌደራል መንግስቲ ኣብ ልዕሊ እዛ ጓል 19 ዓመት ዝኾነት ህፃን አባል ፋኖ መስተማረኸት ዝፈጸመ ፍጻመ እትፍጻመ ድማ ነዛ ሰብ እዚኣ ግቡእ ዝኾነ ናይ መሩኻት አገልግሎት ኣብ ክንዲ ዝህብ ነዛ ሰብ እዚኣ ንብዙሓት መሰንበዲ ምእንቲ ክትከውን ቆራሪጾም የምቀትሎማ በምርኮ የያዛትን የ19 ዓመት የፋኖ ታጋይን በከፍተኛ ጭካኔም ሰውነቷን ቆራርጦ የገደለበት ሁኔታ የሚያስቆጣ መሆኑን ነው ኮዱ እየተገለጸ ያለው። ገርም ይብጣሚ ከምዚ አይነት ጨካን ከምዚ አይነት ብዕሉግ ከምዚ አይነት ስነ ስርዓት ዘይብሉ ስርዓት ምዃኑ ኩሉ ሰብ ክፈልጥ ይግባእ። ብፍላይ ከዓ እዞም ምስ ፌደራል መንግስቲ ምስራሕ እናበሉ ዝጉስጉሱ ዘለዉ ሰባት እዚ መእረምታ ክኸውን ይግባእ። ናይ በሐቅ አብለለ ዛዕሻል ዝኾነት ህፃን ቆልዓ እዚ አይነት ጭካነ ዝጨከነ ፌደራል መንግስቲ ናይ በሐቂ ናብ ኤርትራ ቁኑዕ ዕላማ ሒዙ ክመጽእ ኢልካ ተሓስብ ተኾንካ ህዝብኻ ከተብልዕ ህዝብኻ ከተጥፍእ ህዝብኻ ክጸንት ትደሊ ኢኻ እምበር ካልእ ምንም ክኸውን ኣይክእልን እዩ። ስለዚ ነዚ ዓገብ ክበሃል ዝግባእ ጥራይ እንደገና ከዓ ንበዓል ጌታቸው ረዳን ጻርቃንን ናብ ብልጽግና ምኻዶም እትሕጎሱ ተጋሩ ከዓ ልክዕ ከምዚ ስጋብ ዘይተጋዛእኻዮ ስጋብ አሜን ኢልካ ተንበርኪካ ዘይነበርካ ብልጽግና ይገድፈካን እዩ። እዚ እዩ ዘሎ ተሐቂ መዋጽኦ ፍጠረሉ ህዝቢ ፍጻመ ኢሳያስ ኣዝዩ ዘሕዝን ክኸውን እዩ። ብርቱዕ መጠንቀቕታ ኣምባሳደር አሜሪካ ኣደር ዓላዋይ አሜሪካዊ ዲፕሎማት ንፍጻመ ፕሬዚደንት ኤርትራ ኢሳያስ አፈወርቂ ብምትንባይ ከምቲ ናይ ቀደም መራሒ ኢትዮጵያ ዝነበረ መንግስቱ ሃይለ ማርያም ካብ ሃገር ከሃድም ከም ዝኽእል ወይ ድማ መወዳእትኡ ከምቲ ናይ ሊብያ መራሒ ዝነበረም ሙዓመር ጋዳፊ ዝመሰለ ጽዋዕ ሞት ከም ዝጽበዮ ዘጠንቅቕ ብርቱዕ መልእኽቲ መሓላሊፎም እዚ መልእኽቲ እዚ ኣብዚ እዋን እዚ ኣብ ፖለቲካ መድረኻት ብዙሕ ዕላል እውን ፈጢሩ ኣሎ። እቲ ኣምባሳደር ካብ ዝሓሊፉ እውን ፍጻመ ኢሳያስ ጽዋዕ ጋዳፊኡ ክብል ብትሪ ገሊጹዎ ኣሎ። እዚ ኣምባሳደር ነዚ ዘስደምም ትንቢት ዘመሓላለፈ ምስ ሓደ ካብቶም ቀንዲ ተቃወምቲ ምምሕዳር ፕሬዚደንት ኢሳያስ ዝኾነ ውድብ ኣብ ኣሜሪካ ድሕሪ ምክያድ እዩ። እቲ ቀንዲ ተቃዋሚ ምምሕዳር ኢሳያስ አፈወርቂ ተባሂሉ ዝፍለጥ ብርጌድ ንሓመዱ ዘ ብሉ ሪቮሉሽን ዝሓለፈ ሰሙን ኣብ ኣዲስ ኣበባ ኣኼባ ከም ዘካየደ ዝፍለጥ ኮይኑ ኣብዚ ሰሙን እዚ ድማ ኣብ ዋሽንግተን ዲሲ ምስ ኣምባሳደር ቲቦር ናጊ ተራኺቡ ተዘራሪቡ ኣሎ። ብርጌድ ንሓመዱ ቅድሚ ቁሩብ መዓልትታት ኣብ ከባቢ ዶባት ጽኑዕ መሰረት ምህናጽ ንቓልስና ኣገዳሲ እዩ ዝብል መግለፂ ምውፅኡ ዝዝከር እዩ። እዚ ኣብዚ ቀረባ እዋን ኣብ ኣሜሪካ ናይ ሎቢ ስራሕ ዝጀመረ ላዕለዋይ ናይ ሕጊ ኣማኻሪ ዝመዘዘ ተናሓናሕ ውድብ ምስ ኣምባሳደር ቲቦር ናጊ ዘካየዶ ርክብ ሳልሳይ ግዜ ምዃኑ እዩ። እቲ ሰማያዊ ሰውራ ዘ ብሉ ሪቮሉሽን ብዝብል ስም ዝፍለጥ ምንቅስቓስ ምስቲ ቀንዲ ተቃዋሚ ኢሳያስ አፈወርቂ ተባሂሉ ዝፍለጥ ኣምባሳደር ቲቦር ናጊ ንሳልሳይ ግዜ ኣብ ኣሜሪካ ድሕሪ ምክያድ ዝርርብ እዩ ነዚ መልእኽቲ ዝተመሓላለፈ። እዚ ምይይጥ እዚ ፕሬዚደንት ኢሳያስ አፈወርቂ ምስ ምምሕዳር ትራምፕ ዝነበሮም ናይ ዓመታት ፍልሊ ንምጽባብ ጻዕሪ ኣብ ዝገብረሉ ዘሎ እዋን ምክያዱ ድማ ነቲ ጉዳይ ዝያዳ ክብደት ሂብዎ ኣሎ። ኣብ ዝሓለፈ ኣዋርሕ ኣብ ዋሽንግተን ዲሲ ናይ ሎቢ ስራሕ ዝጀመረ ብርጌድ ንሓመዱ ምስ ኣምባሳደር ቲቦር ናጊ ንሳልሳይ ግዜ ድሕሪ ምዝራቡ እቲ ኣምባሳደር ኣብ ወግዓዊ ናይ ኤክስ ወይ እውን ትዊተር ገጹ ኣብ ዝጠቅዖ መልእኽቲ ንፍጻመ ፕሬዚደንት ኢሳያስ ምስ ናይ ዝተፈላለዩ መራሕቲ ዓለም ኣወዳደቓ ነጻጺርዎም
ከምውን ካብ ስልጣን በኃይሊ ምውራዱ ዘይተርፍ ምዃኑ ብትርብ በመምልካት ኣብቲ መልእኽቲ ፍጻመ ፕሬዝደንት ኢሳያስ አፈወርቂ ከምቲ ናይ ቀደም መራሒ ኢትዮጵያ ዝነበረ ኮሎኔል መንግስቱ ኃይለ ማርያም ካብ ሃገር ምኹብላልዩ ክብል ዘጠንቅቕ ኣምባሳደር ናጊ ካብ ሓሊፉ ድማ ጽዋዕ ገዳፍ እውን ክስዕቦ እዩ ክብል ይውስኽ ደገፍቲ ናይዞም ዝበሉ ጨቆንቲ መራሕቲ መወዳእተኦም ከምዚ እዩ ኢሎም ኣይሓስቡን ነይሮም ዝበለ እቲ ኣምባሳደር ኣብ ልዕሊ ኢሳያስ እውን ታሪኽ ክድገም እዩ ክብል ኣትሪሩ ገሊጹ እቲ ናይ ቀደም ኣብ ጉዳይ ኣፍሪቃ ምክትል ሚኒስትር ጉዳያት ወፃኢ ኣሜሪካ ዝነበረ ኣምባሳደር ቲቦር ናጊ ኣብ ልዕሊ ምምሕዳር ኢሳያስ ብዘቕርቦ ዝጠንከሩ ነቐፌታታት ዝፍለጥ ኮይኖም ውድቀት ነዞም ዲክታተራት ብዝብል ዘረብኡ ዝፍለጥ ክኾን ከሎም ህዝቢ ኣብ መወዳእታ ክገጥሞም ዝኽእል እዩ ክብል ድማ እምነቱ ይገልጽ ኣነ ዝገርመኒ ግን ወዲ ወረደ ብዛዕባ ጽምዶን ምምእካሉን ክዛረብን ከሎሲ ዝሓለፈ ቅንያት ኣብ በዓል መስቀል ዓሊቴና ነርካ እቲ ዝነበርካዮ ቦታ ንስኻ ኣይኮንካን ፌደራል ኣይኮነን ህዝቢ ዝኸፈቶ ቦታ ምዃኑስ ተነጊሩካ ዶ ዝብል እዩ ኣብኡ ዝነበሩ ሰራዊት ሻዕብያ እንተ ኮይኖም ብልጽግና ዲኣልይዎም ዋላስ ጽምዶ በቃ ናይ ኩሎም ጸገማትን ኣብ ትግራይ ዘሎ ኣነ ቁልፊ መእሰሪ ኣብ ስልጣን ዘሎ ጉዳይ እዩ ዝመስለኒ ይዕበይ ይራስ ይመሃር ኣይመሃር በቃ ሁሉ ምስ ስልጣን ዝተኣሳሰረት ዝኒሃ ጉዳይ ሓደገኛ ኩነታት ኣብ ትግራይ ናፈጠረት መጽያ ሕዙን ኣብ ትግራይ ክልል ጊዜያዊ አስተዳደር ፕሬዝዳንት ሌተናል ጀነራል ታደሰ ወረደ ከመሸ ወደ አዲስ አበባ መግባታቸው ተሰምቷል። በክልሉ እየተካሄደ ያለው የታጣቂዎች ሰልፍ አራተኛ ቀኑን የያዘ ሲሆን አንድ የመረጃ ምንጮች ሌተናል ጀነራል ታደሰ ወረደ የጌታቸው ረዳ ዕጣ ገጥሟቸዋል፣ ወደ አዲስ አበባ የመጡትም ለመሸሽ ነው በማለት ነገር ግን እሳቸው የመጡት ወደ 4 ኪሎ ገንዘብ ለመጠየቅ እንደሆነም ተጠቁሟል። በተያያዘ መረጃም በኮርና በኮር በላይ ያሉ ወታደራዊ አመራሮች ባሉበት ቦታ ተወሰነው እንዲቆዩ ታዟል። እስኪ ኩረት አዘውቲት ቪዲዮ ከም ተዝሪያኩም ይዝመስል ሐሳብ እንታሊኩም አው ዘ ቪዲዮ እዚ ሐሳብኩም አቦታኩም እንትና ገለጽኩም ኩረት አዘውቲ ናይሎም አንተ ቪዲዮ ናዞም ይመስል ነሮ ማወጻል ቪዲዮ ተመሪሰክሳስ መስ ነዝ ቻናል ኩልኩም ሰብስክራይብ ጋር ከይትርሱ